ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሕጂ ካብ ጅዳ ስዑዲ ዓረብ ዝበጽሓና ሓበሬታ ኣሎ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድን ኣብ ዝሓለፈ ወርሒ ሓምለ ኣብ ኣስመራ ዝኸተምዎ ስምምዕ ሎሚ ሰንበት 16 መስከረም ንጉስ ስዑድያ ሳልማን ቢን ዓብዱልዓዚዝ ኣብ ከተማ ጅዳ ኣብ ዝወደቦ ክልቲኦም መራሕቲ ከምኡውን ዋና ጸሓፊ ሕቡራት ሃገራት ኣንቶኒዮ ጉተረዝን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋክን ኣብ ዝርከብሉ ስነ ስርዓት ተጸንቢሉ። ፕረዚደንት ኢሳያስ ኣፈወርቂ ኣብዚ ስነ ስርዓት ንምስታፍ ትማሊ 15 መስከረም ኣብ ሰዓታት ምሸት እዩ ናብ ንግስነት ስዑድ ዓረብ ገይሹ። ኣህጉራዊ መዓርፎ ነፈርቲ ጅዳ ኣብ ዝበጽሓሉ ድማ ኣሚር ግዝኣት መካ ኣሚር ኻልድ ቢን ፈይሰል ኣል ስዑድ ዝመርሖም ላዕለዎት ሰበ ስልጣን ንግስነት ስዑድ ዓረብ ተቐቢሎምዎ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድን ብ9 ሓምለ ኣብ ኣስመራ ብዝኸተምዎ ሓሙሽተ ዓንድታት ዘጠቓልል ኣዋጅ ሰላምን ምሕዝነትን ኤርትራን ኢትዮጵያን ነቲ ን20 ዓመታት ዝቐጸለ ናይ ኲናት ሃዋህው መኸተምታ ስለ ዝተገብረሉ፣ ዶባት ክልቲኤን ሃገራት ካብ ዝሓለፈ 11 መስከረም ንምንቅስቓስ ህዝብን ንብረትን ከም እተራሕወ ይፍለጥ። ክልቲኦም መራሕቲ ዝምድና ኤርትራን ኢትዮጵያን ናብ ንቡር ንምምላስ ብዝወሰዶ ተበግሶ ሰላም፣ ብ24 ሓምለ 2018 ናይ ሕቡራት ኢማራት ዓረብ ዝለዓለ ሽልማት ኒሻን ዛይድ ከም እተሸለሙ ይፍለጥ። ሰላም ክቡራት ተኸታተልቲ፣ ዳግማይ ሓበሬታ ኣለና። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድን ኣብ ዝሓለፈ ወርሒ ሓምለ ኣብ ኣስመራ ዝኸተምዎ ስምምዕ ሎሚ ሰንበት 16 መስከረም ንጉስ ስዑድያ ሳልማን ቢን ዓብዱልዓዚዝ ኣብ ከተማ ጅዳ ኣብ ዝወደቦ ክልቲኦም መራሕቲ ከምኡውን ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ፣ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋክን ኣብ ዝርከብሉ ስነ ስርዓት ጸንቢሎሞ። ፕረዚደንት ኢሳያስ ኣፈወርቂ ኣብ ስነ ስርዓት ንምስታፍ ትማሊ 15 መስከረም ኣብ ሰዓታት ምሸት እዩ ናብ ንግስነት ስዑድ ዓረብ ገይሹ። ኣህጉራዊ መዓርፎ ነፈርቲ ጅዳ ኣብ ዝበጽሓሉ ድማ ኣሚር ግዝኣት ማካ ኣሚር ኻልድ ቢን ፈይሰል ኣል ስዑድ ዝመርሖም ላዕለዎት ሰበ ስልጣን ንግስነት ስዑድ ዓረብ ተቐቢሎምዎም። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድን ብ9 ሓምለ ኣብ ኣስመራ ብዝኸተምዎ ሓሙሽተ ዓንድታት ዘጠቓልል ኣዋጅ ሰላምን ምሕዝነትን ኤርትራን ኢትዮጵያን ነቲ ን20 ዓመታት ዝቐጸለ ናይ ኲናት ሃዋህው መኸተምታ ስለ ዝገበረሉ፣ ዶባት ክልቲኤን ሃገራት ካብ ዝሓለፈ 11 መስከረም ንምንቅስቓስ ህዝብን ንብረትን ከም እተራሕወ ይፍለጥ። ክልቲኦም መራሕቲ ዝምድና ኤርትራን ኢትዮጵያን ናብ ንቡር ንምምላስ ብዝወሰዶ ተበግሶ ሰላም፣ ብ24 ሓምለ 2018 ናይ ሕቡራት ኢማራት ዓረብ ዝለዓለ ሽልማት ኒሻን ዛይድ ከም እተሸለሙ ይፍለጥ። ብዛዕባ እዚ ዝመጸና ሓበሬታ ጸጸኒሕና ከነቕርበልኩም ኢና። ምሳና ጽንሑ።